ሓንቲ ሰበይቲ ነይረነ ሎማ ዓንቲ ግንቦት ልደታ ስለልኾነስ ንሽተይ ናብ እመቤታችን ለላታ ክውስኸልኩም በአካል ተንሰበይቲ ፈልጠንየ ምሳይ ዲኹም ነይኹም ኩሉ ሻዕ አልዒለስ አይጸግበን ይዘን ሰበይቲ ለዋህየን ለዋህ እምነት ልትፈልጡ ለዋህ ብጣዕሚ እየን ለዋህ እና ትኸዳተለዋ ኣብ ቤተ ክርስቲያን ሲ ዳዊት አይደግማይ ምሳይ ዲኹም ነይኹም ዳዊት ምድጋመ ይኽእላይ ውዳሴ ማርያም ምጽሕላ ይኽእላይ መጽሐፍ መሓዝለ አይኽእላይ ሓንቲ ጸሎት ግን ይኽእላ ታይ ይኽእላ መሲልኩም ስእላ ድኖንዮ ከምዚ ናብ እመቤታችን ስእላ ድኖስ ብዓብይ እኒአ እና ኣብ ቅድሚኣ ሁድ ኢለን አይ ናይኸ ነገር ሃም ሓደርኺ ዳሕና ሓዲርኺ ሃም ቀነኺ እየን ልብላ ጸሎት ኮይ ምሳይ ዲኹም ነይኹ ለማርያም ሃም ሓደርኺ ትበሃል እያ በቃ ጸሎተን እሱተን ሰበይቲ ኣነ ይፈልጠንየ ናብ ማን ለውግዐኩም ኣለኹ እንታይ እየን ዝብላ ሃም ሓደርኺ እያ ሃም ቀን ካብኡኸ ሃም ሰብ እየን ለዋግዓ ይገርመኪ ሃምዚ ኮይኑ ኣዋግዕ ቢለን በሊ ናይኸ ነገር የውዳእዋ ዳሕና በዓሊ ዳሕና ሓደር ኢለን እየን ዝኸዳ በቃ ጸሎተን እዙ እዩ ምሳይ ዲኹም ነይኹም ሓደ ሰነፍ ስለለሎ ሲሉ ዘባጩ እንዲ ሓቂ ቀላዲ ሰብ ኣብ መንደር ስለልፍለጣ ዘን ሰበይቲ ሲ እንታይ እዮም ዝብልወን ማርያም ሃመቐነየት ዳሕና ድያ ይብልወን ወይ ዳሕና እያ እንታይ እኒአዋ ኢልኹም እየን ልብላ ብናማነን ዳሕና እያ ሃም ዝረአየ ሰብ ሃም ዝረአየ ሰብስ እንታይ እያ ዳሕና እያ ከዚኮ ኩለና ሲ እንፎቶ ታቦት እኒአ ኮ ይወዳ ና መንደርና እኒኦ ዘዕበየና እኒኦ ታቦት ልክ ሃም ሰብ ኣዋጊዕኹሞ ትፈልጡ ዶ ሃሙ እየን ዘዋግዓተን ሰበይቲ ካብኡ ኣብ ጎረቤተንስ ሓንቲ መኻን ሰበይቲ ነይራ ምሳይ ዲኹም ነይኹም ሓንቲ መኻን ሰበይቲ ነይራ ካብኡ ለዋህ ምዃነን ስለልትፈልጥ ሁድ ኢላስ በይዘአኒ ዶ ልመቤታችንስ ይለምናለይ ፍረ ክትህበኒ ለአን ኣማላጅ ኮይነ እንደኾነ ላብ ደረጃ ምምላድ በፂሐን ማለት እዩ ካብኡስ ውይ ዛጓለይ እሳ ክትበክእ እያ ኢለንስ ነጸለአን ኣልዒለን ኣበየን ለሚደን ኣብታ ስእላ ድኖ ሁድ ኢለንስ ዋይ ማርያም እንስሳ እኳ እንስሳ ዘቤት ምስ ደቀን ይፃወታ ኣዕዋፍ እኳ ምስ ደቀን ይፃወታ ሓንቲ ሓደ ቆልዓ መሃባቢኪ በል ሃብያ ኢለንስ ምሳይ ዲኹም ነይኹም ናይ ማን እዩ ናይ ማን ለጋጠመኒ ለወግዐኩም ኣለኹ ሃብያ ኢለን ይኸዳ ታ ሰበይትስ ብዓመታ ወሊዳ እግዚአብሔር ተመስገን ይሁን መጀመሪያ ታየለኩም ለዋህ ታይ እምነት ለለኩም حق ለዋህ እምነት ይለልና ላና ለዋህ በቃ እሱ ይና ለሚድና በቃ መስቀል ትመጽተሎ መስቀል ማ ቤተ ክርስቲያን ጸበል በቃ እሱ ይና ለሚድና ረሱ ይሕሸና حق ዋሱ ይሕሸና ካውስ ታሰበይቲ ትወልድሞ ቆልዓ ጓልያ ተወሊዳ ተዓቢ ምሳይ ዲኹም ነይኹ ኣረዝ ልገርም ትምህርቲ ዝገርም እዚ ትምህርቲ እዚ ካብ ምስ ዓበየት ምስ ቆልዑ ላትበኣሰት ላትፃለአት የግኒኣ እሞ ኣትቆልዓ ኣታ ሓቂ ቆልዑ ንቁንጥጢን ሓቂ እዝኖም ችዱ ሃሞይ ትበኣሱ ንብል ኢና ሓቂ ኣይትበኣሱ ሓደ መንደር ኮይንኩም ሓደ ቆልዑ ኮይንኩም ችዱ ትብላ ተለዋስ ታ ብናየን ልመና ልመፀት ቆልዓስ ዝንጥል ኣቢላተን ምሳይ ዲኹም ነይኹ ፀሪፋተን ፅርፍ ደንጊፀን ነፀለአን ኣልዕል ኣቢለንስ ላወይ ናማን ይኮ ናማን የለዋግዐኩም ኣለኹ ናማን ዘሰበይት እኒአዋየን ካውስ ሁድ ኢለንስ ናዛ ቆልዓ እዚኣ መወዳእታ እንድሕር የረእኽኒ ኣይመፅ ኢለንስ ላብ ገዘአን ናለዋህ ነገር ምሳይ ዲኹም ነይኹም እግዚአብሔር ምስክረ እዩ ኣብ ዓመተ ተፃልየን ምስ እመቤታችን ኮይ ኣብ ዓመተን በቃ ይመፂ ምስ በለ ኣብ ዓመተንሲ እመቤታችንስ ተገሊፃትልን ኣብ ገዘአን ኣቲ ምሳይ ዲኹም ነይኹም ሃብያ ኢልኸኒ ሂበያ ምሳይ ዲኹም ነይኹም ፍረ የብላ ኢልኸኒ ፍረ ሂበያ ቅተልያ ትብልንስ ኣነስ ምቕታሉ ምሕዋይ እመይ ምቕታለያ ይኾነለይ ምሳይ ዲኹም ነይኹም ምቕታለ ይኾነለይ ተንሰበይት እዚ ራዩማ ናለዋህ ነገር ውይ እኒአኺ ዲኸ ኢለንስ ነፀለአን ኣልዕል ኣቢለንስ ላበይ ላፍቲ ልለመድኦ ምስአን ኮያንያ ላፍቲ ልለመድኦ ለዋህ እምነት ሃምዚ ዓይነት እምነት ይኔና ንሕና ምሳይ ዲኹም ነይኹም እግዚአብሔር ተመስገን ይኹን አማን እምበር ተጠራጣሪ ኣይትኹን ማለት እዚ እምነትና ንሕና እዚ እምነትና
أزين رأيو نعمق على هزبسي نعهاتومس عجايش مسيومنا نعمن عجايش نعجزين عجايش مسيومنا يلهم كم نقبله أتعدلين ياكو ياكم أتعدلين ياكو ياكم اللي عاونا رجاوي تسعة كدوسان اللي قبره منفس كدوس لاويدي يوم مسيوم كعدهم مشس كوروما إثيوبيا وتجري تهشت بتكنولوجي لهم يخوني مسيوم تايلهم يوم مسيوم هاجر سلام هاجر إخزابير عدنيا إلهم كوي مسيوم عدناس هاجر تايا هاجر سلام كوها هاجر إخزابير عدلين ياكوينا لا أنا كل شو مسيوم عاوزين أنا نبر مولانا وقدر ينسناي مساعد خونيهم مكرادي ينسناي مكرادي يزحمناي مالتيه مساعد خونيهم يقدكم سيطان كوج حفوتي كوي مسلكم فوتي كوي مسلكم تخافيونا بقول كوينا تخافيونا استي كاب تعرف راياس كاب تعرف حمرا خدو بمولو لا قدوسا مريدي هونه ولد ديكو تايدهم لهم لعبه هنا بمكينة يتخدوا بإجرهم خدوا لا قدام تقبت لهم يقولهم نايدهم لتاكنا كني بركتك الدوسان يخون دي بإجرهم نتملالس هو بوتاس للهنا بمن تعيت خدوا بمكينة يتخد بإجرهم نابوتاتهم بركت وزهدوا حفزوا يقولهم نايدهم بك عاوزكوا عدنا عاوزكوا عدنا عاوزينا كوننا هو عاوزينا كو عدنا سلازي أمانين بتاعتهم تحترم خلاي تعبيت أجمنا نحن عندنا تعجزت مسأني للمنا يطلع يصحي مكرانا طلع حال فيديو شجرنا طلع حال فيديو زي ما كم ذكاء طلع كل نجار قلتي خانة لاندل حكي مساعدهم نهم نو إخزابير أول فوتو إخزابير أول فوتو يخون لقبهم مساعدهم نهم جيزة كبير ولا دنيهم ده جيزة كبير لا إخزابير تمامتي نإخزابيرس ناصر حق جيزة نهو لإخزابير نامتها جيزة نهو ناصر حق جيزة نهو مساعدهم نهو إذا بقى لجنا يقوم تمجوي يقوم تايلكم ممكن بقى هاودو سولهم مجويدو ساعتهم نسولهم دولعي مساعدهم نهو ساعتهم نسولهم دولعي بقى تو إخزابير ما عاد تسكع المس مساعدهم نهو